ዳን ብገንዘብ ተኸፊሉ ዝሰርሕ ኣነ ዝተባህለ ቀንጻሊ እዩ ነይሩ። ሓደ መዓልቲ ግን እዚ ህይወት ስለ ዘጽልኦ ኩሉ ነገር ገዲፉ ኣብ ካልእ ከተማ ይኸይድ እሞ ኣብኡ ድማ ሰላማዊ ሰብ ኮይኑ ናተይ ዝብሎ ስድራ መስሪቱ ጽቡቕ ናብራ ይጅምር። እንተኾነ ግን ሓላፊኡ ዳን ገዲፍዎ ብምኻዱ ኣዝዩ ሓሪቑ ስለ ዝነበረ ንዕኡን ንቤተሰቡን ክቐትሎ ይፍትን። ኣማራጺ ዘይብሉ ዳን ድማ ንስድርኡ ክከላኸል ክብል ናብቲ ናይ ቀደም ህይወቱ ክምለስ ይግደድ። ሰላም ሰላም ተኸታተልትና፣ ንሎሚ ኸኣ ዘ ፋሚሊ ፕላን ዘርእስታ ታሪኽ ናይ ሓደ ኣቦ ንስድርኡ ክከላኸል ዝገብሮ ጻዕርን ዝኸፍሎ ዋጋን ተርኢ ፊልም እያ እሞ ነዛ ፊልም እንተፈቲኹማ ኣብ መወዳእታ ላይክ ምግባር ኣይትረስዑ እናበልኩ ብቐጥታ ናብ ፊልምና ክሓልፈኩም። ፊልምና ዝጅምር ኣብ ከተማ ኒውዮርክ ሓደ ዳን ዝተባህለ ኣብ ከባቢ 40ታት ዕድመ ዝርከብ እኹል ሰብኣይ እንዳርአየና እዩ። ዳን በዓል ሓዳርን ኣቦ ሰለስተ ቆልዑን ክኸውን ከሎ ስርሑ ድማ ኣብ ሓደ ዓቢ መሸጣ ናይ መኪና ከም ሸያጢ መኪና ኮንካ እዩ ነይሩ። ኣብ ስርሑ ድማ ኣዝዩ ጻዕራምን ብመሳርሕቱ ኣዝዩ ዝፍቶ ሰብን እዩ ነይሩ። ከምኡ እውን ዳን ብዙሕ ከየካበደ ቅልል ዝበለ ህይወት ከም ዝነብር እውን ንርኢ። ናብ ገዝኡ ምስ ተመለስና ግን ኣብ ገዝኡ ብሰንኪ ክልተ ደቁ ዝተላዕለ ኩሉ ግዜ ካብቲ ገዛ ጭቕጭቕ ኣይፍለን እዩ ነይሩ። እቲ ምኽንያት ድማ ካይል ዝተባህለ ወዱ ኩሉ ግዜ ናብ እንዳ ዓርኩ ኸይዱ ጌም ክጻወት ስለ ዝውዕል ነቦኡ ብጣዕሚ እዩ ዘሕርቖ ነይሩ። ካብኡ ዝገደደ ግን ኒና ዝተባህለት ጓሉ ነፍቃሪኣ ክትብል ትምህርቲ ኣቋሪጻ ናብቲ ንሱ ዘለዎ ዩኒቨርሲቲ ክትከይድ ከም ዝኾነትን ኣብ ህይወታ ስድራኣ ይኹኑ ካልኦት ሰባት ወላ ሓንቲ ከም ዘይእትዎምን እንዳተዛረበት ኩሉ ግዜ እያ ነቦኣ ተሕርቖ ነይራ። ዳን ምስ ሰበይቲ ጄሲካ ኣንቨርሰሪኦም ክኸውን ከሎ ዓመት ዓመት ዝኸድዎ መዘናግዒ ቦታ ኣሎ። ሎሚ ዓመት ድማ ናብኡ ምስ ከዱ ጄሲካ ክሳዕ ሕጂ ንዓኣ ንደቃን ዝገብረላ ዘሎ ኣዝያ እንዳመስገነት፣ እንተኾነ ግን ህይወቶም ምድግጋም ስለ ዝበዝሖ ሓድሽ ነገር ኣብ ህይወቶም ንኽፈጥሩን እዚ ናይ ምድግጋም ነገራት ድማ ንኸቋርጾን ተሓተሞ። ዳን እውን ዘረባኣ ስለ ዝተረድኦ ጸገም የለን፣ ብዓቕመይ ኩሉ ነገራት ክቕይሮ ክፍትን እየ ኢልዋ ንሰበይቱ ክስዕማ ይጅምር። ክልቲኦም እንዳተሰዓዓሙ ከለዉ ግን ኣብቲ ቦታ ዝነበሩ መናእሰይ ብዘይ ፍቓዶም ንዳንን ሰበይቱን ይስእልዎም። ዳን ሓሪቑ ንምንታይ ብዘይ ፍቓድና ትስእሉና ኢሉ ናብኦም ክዛረቦም ምስ ተጸግዐ ካብኡ ዝገደደ ሓደ ካብቶም መንእሰያት ንዳን ከቢድ ጸርፊ ጸሪፉ ነቲ ዝሰትዮ ዝነበረ መስተ እውን ኣብ ልዕሊ ዳን ይደፍኦ። ንጄሲካ እውን ምስ ዳን ወሲኹ ከቢድ ጸርፊ ይጸርፋ። ዳን በዚ መንእሰይ ኣዝዩ ከወላ ተተዋረደ፣ እንተኾነ ግን ኣብቲ ቦታ ምስኡ ተባኢሱ ዕግርግር ክፈጥር ስለ ዘይደለየ ከምዛ ዘረባ ሰበይቱ ዝሰምዕ ጄሲካ ኣይትበኣስ ስለ ዝበለቶ ስቕ ኢሉ ንድሕሪት ይምለስ። ንገዝኦም ክኸዱ ከለዉ ግን ጄሲካ ወላ እኳ ንኣፋ ምስኦም ብዘይምበኣስካ ኣዝየ እየ ኮሪዐልካ ተበለቶ፣ ብውሽጣ ግን ክብራ ስለ ዝተተንከፈ ኣዝያ ሓሪቓ ከም ዘላ ንሪኣ። ዳን እውን ገዛ ኣትዩ እቲ ኣቐድም ኣቢሉ ዘጋጠሞ ነገር ፈጺሙ ካብ ርእሱ ክወጻሉ ኣይከኣለን። ንጽባሒቱ ንግሆ ጄሲካ ናብ ጂም ትኸይድ እሞ ኣብኡ ድማ ንሓንቲ ትሕግዛ ዝነበረት ሰበይቲ ከይፈለጠት ተሃርማ እሞ በዚ ተቐራሪበን ድማ ክልቲኤን ካብቲ ጂም ወፂአን ብሓንሳብ ጁስ ይሰትያ። እዛ ሰበይቲ ግዌን ትበሃል። ምስ ጄሲካ ድማ ጽቡቕ ስለ ዝተቐራረባ ክልቲኤን ብዛዕባ ህይወተን ኣዕሚቐን ክዕልላ ይጅምራ። ጄሲካ ድማ ምስ ዳን ሓዳር ብምግባራ ኣዝያ ሕጉስቲ ምዃናን ዳን እውን ንፉዕ ኣቦ ከም ዝኾነን ትዛረብ እሞ ቀጺላ ግን ኣብ ህይወቶም ዝገብርዎ ኩሉ ተደጋጋሚ ብምዃኑ ኣሰልኪዋ ከም ዘሎን እዚ ድማ ንዓኣ ጭንቀት ፈጢሩላ ከም ዘሎን ትነግራ። ኣብቲ ኣጋ ምሸት ከባቢ ድማ ዳን ንንእሽተይ ወዱ ማክስ ሒዝዎ ንሱፐርማርኬት ይኸይድ እሞ ኣብቲ ሱፐርማርኬት ግን ሓደ ሰብ ንዕኡ ይከታተሎ ከም ዘሎ ይርኢ። ኣብ መወዳእትኡ ድማ ብጎኑ መጺኡ ንዳን ከጥቅዖ ይጅምር። እንተኾነ ግን ዘይተጸበናዮ ዳን ፍሉይ ናይ ባእሲ ክእለት ዘለዎን ከምኡ እውን ወዱ ተሰኪሙ ክንሱ ከም ድላዩ ክተዓጻጸፍ ዝኽእል ሰብ ምዃኑ ንርኢ። ነቲ ክቐትሎ ዝፈተነ ሰብ ድማ ብኡ ንብኡ ቀጥቂጡ ኣብ መሬት ይዝርሮ። ብኡ ንብኡ ከይተደናጎየ ድማ ካብቲ ሱፐርማርኬት ዘድልዮ ሒዙ ይወጽእ። እቶም ኣብቲ ሱፐርማርኬት ዝነበሩ ሰባት ድማ እቲ ንዓመታት ዝፈልጥዎ ዳን ከምዚ ዓይነት ክእለት ከም ዘለዎ ምስ ረኣዩ ኣዝዮም ይግረሙ። ናብ ገዝኡ ምስ ተመልሰ ድማ ጎረቤቱ ከይተረፉ ዳን ሎማዓንቲ ገለ ፍሉይ ነገር ከም ዝኾነ ይርድኦም። ኣብ ገዝኡ ኣትዩ እውን ዳን ኣብ ኣስካላ ኣስካላ ናይ ገዝኡ ሓንቲ ብሕቡእ ንብረት ዘቐምጠላ ዝነበረት ቦታ ይኸፍታ እሞ ካብኡ ድማ ግዜኡ ዝሓለፈ ፓስፖርትን ሽጉጥ ከምኡ እውን ብዝሕ ዝበለ ገንዘብ ከውፅእ ከሎ ንሪኦ። ተቓላጢፉ ናብ ሓደ ኦጊ ዝተባህለ ዓርኪ ደዊሉ ንሱን ስድርኡን ኣብ ሓደጋ ስለ ዘለዉ ብቕልጡፍ ሓድሽ ፎርጅድ ማንነትን ፎርጅድ ፓስፖርትን ንኽሰርሓሎም ይነግሮ። እዚ ኦጊ ዝተባህለ ናይ ቀደም ዓርኩ ግን ንዳን ናይ ቀደም ሓላፊኻ እዩ ዝደልየካ ዘሎ፣ ብቕልጡፍ ካብቲ ዘለኻዮ ቦታ ክትቅይር ኣለካ ይብሎ እሞ ኣብዚ ሰዓት እዚ ዳን ኣብ ሕሉፍ ህይወቱ ኣዝዩ ፍሉጥ ቀንጻሊ ከም ዝነበረን እንተኾነ ግን እቲ ህይወት እቲ ኣጽሊእዎ ካብ ከምኡ ህይወት ወፂኡ ሰላማዊ ህይወቱ ከም ዝጀመረን እንተኾነ ግን በታ ብቐዳማይቶም መንእሰያት ዝሰኣልዎ ስእሊ ኣበይ ከም ዘሎ ማንነቱ ስለ ዝተፈልጠ ናይ ቀደም ሓላፊኡ ንዕኡ ክቐትልዎ ሰባት ከም ዝለኣኸ ንርዳእ። ዳን ፍሉጥ ቀታሊ ሰብ ከም ዝነበረ ከምኡ እውን ብዙሕ ህይወት ከም ዘሕለፈን ስድርኡ ይኹኑ ናይ ቀረባ ኣዕሩኽቱ ይፈልጡን እዮም። ዳን ብቕልጡፍ ስድርኡ ሒዞም ንኽወፅእ በብሓደ ክኣርዮም ይጅምር። መጀመርታ ድማ ናብ ጓሉ ኸይዱ ካብ ቤት ትምህርታ ክወስዳ ይፍትን። እንተኾነ ግን ኒና 3 ወርሒ ትምህርቲ ከም ዘቋረፀትን ናብቲ ቤት ትምህርቲ መፅያ ከም ዘይትፈልጥን መሓዛኣ ትነግሮ እሞ ድሓር ግን ዳን ገንዘብ ምስ ሃባ ኒና ትምህርቲ ቀፂዓ ኣበይ ከም ትውዕል ትነግሮ። ናብኡ ኸይዱ ድማ ንኒና ይረኽባ። ዳን ኣዝዩ ከወላ ብተግባራት ኒና ተሓረቐ። ንጭቕጭቕ ዝኸውን ግዜ ስለ ዘይብሎም ግን ቀልጢፉ ናብ መኪና የእትዋ እሞ ሒዝዋ ናብ ሓዋ ይኸይድ። ካይል እውን ብወገኑ ይመሃር ኣሎ እንዳበልዎ ንሱ ግን ኣብ እንዳ ዓርኩ ኮይኑ ጌም ክጻወት ይጸንሖም። ንዕኡ እውን ብተመሳሳሊ ዳን ሕርቃኑ ውሽጡ ገይሩ ሒዝዎ ይኸይድ እሞ ኣብ መወዳእታ ናብ ሰበይቱ ጄሲካ ይኸይድ። ንጄሲካ ድማ ካብዚ ከተማ ወፂና ክንዛወር ደልየ ኣለኹ ብምባል ከዛውሮም ኢሉ ንኹሎም ደቁ ኣኪቡ ሒዝዎም መፂኡ ከም ዘሎ ይነግራ። ጄሲካ ድማ ኣብ መጀመርታ እኮ ወላ ኣብያ እንተነበረት ድሓር ግን በዚ ዳን ምፂዎ ዘሎ ሃንደበት ጠባይ ተገሪማ ተሓጒሳ ምስኡ ትኸይድ። ስድራ ቤት ምልእቲ ድማ ብሓደ ኣብ መኪና ኣትዮም ቀልጢፎም ካብታ ከተማ ክወፁ ይጅምሩ። እንተኾነ ግን ናይ ሓላፊኡ ማካፌ ሰባት ንዳን ንኽቐትሉ ኣብ ኣፍ ደገ እቲ ንሱ ዝወፃሉ ዝነበረ ህንፃ ፓርኪንግ ገይሮም ይጽበይዎ። ዳን ንዖም ምስ ረኣየ እንታይ ክገብር ከም ዘለዎ እንዳሓሰበ ከሎ ኣብ መንጎ ሓንቲ ዓባይ ኣውቶቡስ ትመጾም እሞ ዳን ፍሉይ ክእለቱ ተጠቂሙ ሃንደበት ካብቲ ቦታ ይስወር። እንተኾነ ግን ብላዕሊ ብሳተላይት ይከታተልዎ ስለ ዝነበረ ዳን ዘለዎ ቦታ ፈሊጦም ናብኡ ይመጽዎ። ዳን ግን ሕጂ እውን ስድራ ቤቱ ብጸላእቱ ማፍያታት ይድለዩ ከም ዘለዉ ከይፈለጡ ብጥበብ ተጠቂሙ ካብቶም ጸላእቱ ይሃድም። ናብ ስርሑ ኸይዱ እውን ትኽ ኣቢሉ መኪንኡ ናብ ጋራጅ የእትዋ እሞ ንዕኦም ንኸይኣትዉ ድማ እቲ ማዕጾ ይዓጽዎ። መኪንኡ ሓፍ ኣቢሉ ምስ ረኣያ ድማ ኣብ ትሕቲ መኪንኡ ናይ GPS መከታተሊ ንብረት ከም ዝገጠመሉ ይርኢ እሞ ነታ ንብረት ነቒሉ ኣብ ናይ ሓደ ዓርኩ መኪና የእትዋ። ሕጂ እውን እንተኾነ ስድርኡ ብማፍያታት ይድለዩ ከም ዘለዉ ወላ ሓንቲ ከም ዘይፈለጡ ንርዳእ። እቶም ማፍያታት ድማ በታ GPS ተሓቢሮም ደድሕሪ ናይቲ ናይ ዳን መሳርሕቱ ክኸዱ ከለዉ ንሪኦም። ዳን ድማ ብኸምዚ መንገዲ ንቑሩብ ግዜ ካብ ጸላእቱ ይሃድም። እንተኾነ ግን ደቁን ሰበይቱን ብሞባይሎም እንዳሰኣሉ ኣብ ቫኬሽን ከም ዘለዉ ኣብ ኢንተርኔት ክዝርግሕዎ ይጅምሩ። ዳን ድማ ጸላእቱ ነዚ ስእሊ እዚ ኣብ ኢንተርኔት እንተረኺቦሞ ዘለዎ ቦታ ብቕልጡፍ ስለ ዝርድኦም ቀልጢፉ ናይ ሰለስቲኦም ሞባይል መንጢሉ ንደገ ይድርብየን። ንስድርኡ ኸኣ ከም ስድራ ቤት ንመጀመርታ ግዜ ምዝዋር ንኸይድ ስለ ዘለና ስቕ ኢልና ብዛዕባ ምዝዋርና ጥራይ ንግበር፣ ኢንተርኔት ወዲ ኢንተርኔት ኣየድልየኩምን ይብሎም። በዚ ነገር እዚ ድማ ዳን ምስ ሰበይቱን ደቁን ክበኣስ ኢልና ዋላ እንተሓሰብና እንተኾነ ግን ንጽቡቖም ኮይኑ ቅድሚ ሕጂ ገይሮሞ ዘይፈልጡ ተኣኪቦም ክስሕቁን ክዘናግዑን ከለዉ ንሪኦም። ማካፌ ዝተባህለ ንዳን ክቐትሎ ሰባት ሰዲዱ ዝነበረ ሰብ ድማ ናብ ናይ ዳን ገዛ ኣትዩ ገዝኡ ክፈታትሾ ይጅምር። በዓል ዳን ድማ ድሕሪ ክንደይ ጉዕዞ ኣብ ሓንቲ ከተማ በጺሖም መሕደሪኦም ትኾኖም ኣብ ሓንቲ ንእሽተይ ሆቴል ይካረዩ። ካይልን ኒናን ኣብ ደገ ኮፍ ኢሎም እንዳዕለሉ ከለዉ ካይል ኩሉ ግዜ ኣብ ላይፍ ኣትዩ ዝጻወት ሓያል ጌመር ስለ ዝነበረ ብዙሓት ሰባት እዮም ዘድንቕዎ። ሓንቲ ኣድናቒቱ ድማ ድንገት ትረኽቦ እሞ ብጣዕሚ ከም ተድንቖ ነጊራ ምስኣ ንኽሰኣል ትሓቶ እሞ ክልቲኦም እናተሰኣሉ ከለዉ ድማ ኣቦኡ ዳን የርእዮ። ዳን እዛ ቆልዓ ናታን ናይ ካይልን ስእሊ ኣብ ኢንተርኔት ስለ ትዝርግሖ በዚ ነገር እዚ ኣዝዩ ይሓርቕ። ክገብሮ ዝኽእል ነገር ስለ ዘየለ ግን ጸላእቱ ኣበይ ከም ዘሎ ከይፈለጡ ከለዉ ድማ ቀልጢፉ ነቲ ሒዝዎ ዝነበረ ሆቴል ገዲፉ ኣብ ካልእ ከተማ ንኽሓድር ይግደድ። ሙሉእ ለይቲ ድማ ብጀካ ዳን ኩሎም ስድርኡ መኪና ደቂሶም ጉዕዞ ይጅምርዎ። ማካፌ ንዳን ንኽቐትሉ ብዙሓት ሰባት እዩ ቆጺሩ ዘሎ። ዳን እውን ኣብ መንገዱ ሰለስተ ሰባት ኣብ ሓደ ቢንቶ ኮይኖም ንዕኡ ይከታተሉ ከም ዘለዉ ይርኢ እሞ ብኡ ንብኡ ምስኦም ክበኣስ ከሎ ንስድራ ቤቱ ምእንታን ከይርብሾም ኢሉ ንኹሎም ኤርፎን ገይሩ ሙዚቃ ይውላዕ ኣሎ። ብድሕሪ እዚ ድማ ካብ መኪንኡ ሓንቲ ንእሽተይ ኮልቲ ሽጉጥ የውፅእ። ብጥበብ ድማ ነቶም ብሞተር ዝመጽዎ ዝነበሩ ጸላእቱ በብሓደ ከውድቖም ከሎ ንሪኦ። ኣብ መንጎ እውን ጸላእቱ ንዕኡ ንስክላ ስሒቶም ስፔኪኡ ይሃርምዎ። እዚ ኩሉ ክፍጠር ግን ኩሎም ስድራ ቤቱ ደቂሶም እንታይ ከም ዝተፈጥረ ወላ ሓንቲ ይፈልጡን እዮም። ዳን ድማ ሙሉእ ለይቲ ምስኦም ክበኣስ ሓዲሩ ድሕሪ ምዕዋቱ ምስ ነግሀ ክዕርፍ ኢሉ መኪኑ ኣብ ሓደ ርሕቕ ዝበለ ቦታ ፓርክ ምስ ገበራ ብዙሕ ከይጸንሑ ስድራ ቤቱ ካብ ድቃሶም ይበራበሩ። እቲ ቦታ ምስ ረኣይዎ እውን ኒና ናብቲ ክትኣትዎ ትደሊ ኣፍቃሪኣ ዘለዎ ዩኒቨርሲቲ ካብ 5 ኪሎ ሜትር ዘይበዝሕ ምዃኑ ትነግሮም እሞ ናብኡ ተዘይከድና ኢላ ተዕገርግር። እቲ ቀንዲ ምኽንያት ናብቲ ዩኒቨርሲቲ መኸዲኣ ግን ትምህርቲ ደልያ ዘይኮነት እቲ ብኦንላይን ምስኣ ፍቕሪ ጀሚሩ ዘሎ ኣፍቃሪኣ ወዲ ኣብቲ ዩኒቨርሲቲ ስለ ዘሎ እዩ። ዳን ድማ ከይፈተወ ንዓኣ ከሐጉስ ኢሉ ስድርኡ ሒዙ ናብቲ ዩኒቨርሲቲ ይኸይድ። ውሽጢ ኣትዮም ምስ ረኣይዎ ድማ እቲ ቦታ ኣዝዩ ደስ ዘብለካን ብዙሓት ሰባት ተኣኪቦም ብዙሕ ዓይነት ትርኢት ዘካይድሉ ቦታ እዩ ነይሩ። ሽዑ ኣብቲ ዩኒቨርሲቲ እናተዛወሩ ከለዉ ድማ ሓደ ሰንሶናይት ዝሓዘ ናይ ማካፈ ሰላይ ዝመስል ሰብኣይ ዳን ይሪኦ እሞ ዳን ንዕኡ ንምቕታል ዝተለኣኸ መሲልዎ ናብኡ ኸይዱ ተጸጊዑ ክዛረቦ ይጅምር። እንተኾነ ግን እቲ ሰብኣይ ናይ ማካፌ ተለኣኸ ከም ዘይኮነ ይርድኦ እሞ ብኡ ንብኡ ግን ማካፌ ዝለኣኾ ካልእ ሰብ መጺኡ ንዳን ክትኩሰሉ ይጅምር። ዳን ድማ ንዕኡ ሒዝዎ ናብቲ ላቦራቶሪ ናይቲ ዩኒቨርሲቲ ይኣቱ እሞ ራስ ብራስ ክልቲኦም ክበኣሱ ይጅምሩ። ከምቲ ንፈልጦ ግን ዳን ኣዝዩ ሓያልን በሊሕን ሰብ ስለ ዝነበረ ነዚ እውን ኣብቲ ላቦራቶሪ ወዲእዎ ናብ ስድርኡ ይምለስ። ኒና ድማ ኣብቲ ሓደ ሃንደበት ሳርፕራይዝ ምእንታን ክትገብሮ ኢላ ናብ ናይ ኣፍቃሪኣ ዶርም ትኸይድ። ኣብኡ ምስ ኣተወት ግን ኣፍቃሪኣ ምስ ካልእ ጓል ይጸንሓ። በዚ ድማ ኒና ኣዝያ ሓሪቓ ክትነብዕ ትጸንሖ እሞ ኣቦኣ ዳን ግን ነቢዐ ክተምጽዮ ፍታሕ የለን፣ ከመይ ጌርክ ክትሃርምዮ ትኽእሊ ግን ከርእየክ ብምባል ሓንቲ ቅልል ዝበለት ነወዳት ትኸውን ኣተሃራርማ የርእያ እሞ ከምቲ ቦኣ ዘርኣያ ጌራ ኸይዳ ነፍቃሪኣ ነበር ተሃርሞ። በዚ ድማ ሕርቃና ፈኺስላ ተመሊሳ እውን ንዕኡ ጸሪፋቶ ናብ ስድራ ትኸይድ። ነቦኣ እውን ንመጀመርታ ግዜ ካብ ልባ ተመስግኖ። ብኸምዚ መንገዲ ድማ ፍቕሪ ናይዛ ስድራ እንዳዓበየ ይመጽእ። ካብ ከተማ ርሕቕ ኢሎም ድማ ኣብ ሓንቲ ንእሽተይ ቁሸት ሆቴል ይካረዩ። ሰብኣይን ሰበይትን ተናፋፊቖም ስለ ዝነበሩ ብኡ ንብኡ ናፍቖቶም ከውፅኡ ከለዉ ንሪኦም። ጄሲካ ድማ ንዳን ኣብ ህይወታ ሙሉእ ከምቲ ትምነዮ ዓይነት ሰብ እንዳኾነ ይመጽእ ስለ ዘሎ ኣዝያ ከም ዝተሓጎሰት ትነግሮ እሞ ከም ጀመርቲ ፍቑራት ድማ ፍቕሮም ከም ብሓድሽ እንዳተሓደሰ ይመጽእ። ንጽባሒቱ ንግሆ ድማ ዳን ካብ ሓደ ሰብ ከይተረኣየ ሞባይሉ ሰሪቑ ናብቲ ኦጊስት ዝተባህለ ፎርጅድ ፓስፖርት ንኽሰርሓሉ ኣዚዝዎ ዝነበረ ዓርኪ ይድውል እሞ ኦጊ ድማ እቲ ዝኣዘዞ ፓስፖርትን ኣይዲ ካርድን ሒዙሉ ናብኡ ይመጽእ ከም ዘሎ ይነግሮ። ወሲኹ እውን ንስድርኡ ብዛዕባ ሕሉፍ ማንነቱ ነጊርዎም ዘይነገሮምን ይሓቶ እሞ ዳን ግን ክሳብ ሕጂ ከም ዘይነገሮምን ከመይ ገይሩ ክነግሮም ከም ዘለዎ ድማ ብጣዕሚ ኣጨኒቕዎ ከም ዘሎ ይርድኦ። ምስኡ ዝነበሮ ዕላል ወዲኡ ድማ ከይተረኣየ ነታ ዝሰረቓ ቴሌፎን ይመልሳ እሞ ቀጺሉ ኸኣ ምስ ካይል ወዱ ጽቡቕ ናይ ኣቦን ወድን ዕላል ክዕልሉ ከለዉ ንሪኦም። ንምሸቱ ድማ ኣብ ላስ ቬጋስ ዝተባህለ ከተማ ይበጽሑ። ዳን ድማ ንስድርኡ ኣብ ጽቡቕ ሓለዋ ዘለዎ ክቡር ሆቴል የእትይዎም ምስ ኦልጋ ዓርኩ ክራኸብ ንደገ ይወጽእ። ኣውጊ ድማ ንዳን ሒዙሉ ዝመጸ ዶኩመንት ይህቦ እሞ ብድሕሪ እዚ ድማ ቀጺሎም ዝኸድዋ ከተማ ይሓቶ። ዳን ድማ ሽም ናይታ ቀጺሉ ዝኸዳ ከተማ ይነግሮ። ኣውጊ እውን ኣብ መንገዲ ኩሉ ጽቡቕ ከጋጥሞ ተመኒሉ ብሓጎስ ይፈላለዩ። ብድሕሪ እዚ ዳን ናብ ሆቴሉ ተመሊሱ ንሱን ጄሲካን ድራር ክድረሩ ንደገ ክወፁ ስለ ዝኾኑ ዝደለኹሞ ነገር ደዊልኩም ክትእዝዙ ትኽእሉ ኢኹም፣ ፈጺምኩም ግን ካብዚ ሆቴል ከይትወፁ። ደጊሙ እውን የጠንቅቐኩም ኣለኹ፣ ፈጺምኩም ካብዚ ሆቴል ከይትወፁ ይብሎም እሞ ንሰበይቱ ሒዝዋ ይኸይድ። እንተኾነ ግን ካይልን ኒናን መጠንቀቕታ ናይ ኣቦኦም ብዙሕ ግዲ ከይሃቡ ተታሒዞም ንእሽተይ ሓፍቶም ሒዞማ ንደገ ይወፁ። ናይ ማካፌ ሰባት ድማ ዳን ዘለዎ ቦታ ፈሊጦም ድሮ ናብቲ ሆቴል በጺሖም ንሪኦም። ካይልን ኒናን ድማ ኣብቲ ሓደ ኣብ ሓደ ዓቢ ናይ ጌም መጻወቲ ኣዳራሽ ይኣትዉ እሞ ሓደ ካብቶም ኣብኡ ዝነበሩ ወዲ ድማ ንካይል ኣብ ኢንተርነት ስለ ዝፈልጦ ምስቶም ዝጋጠሙ ዝነበሩ ጌመር ንኽጻወት ዕድል የጠዓዕመሉ። ኒና ድማ ምስቲ ምስ ካይል ዘእተዋ ወዲ ጽቡቕ ክትዕልል ትጅምር። ንሶም እውን እንተኾነ ናይ ማካፌ ሰባት ክከታተልዎም ከለዉ ንሪኦም። ዳን እውን ብወገኑ ንሰበይቱ ብዛዕባ ሕሉፍ ህይወቱ ክነግራ ንድራር ሒዝዋ ወላ እኳ እንተወፀ፣ ሓንሳእ በሳሳይ ሓንሳእ ድማ ብሓደ ሓደ ንኣሽቱ ነገራት ከይነገራ ይተርፍ። ድሓር ግን ቁሩብ ጸኒሐ ክነግራ ብምባል ጌም ክጻወቱ ካብቲ ድራር ተሲኦም ናብቲ ናይ ቁማር ከይዶም ክጻወቱ ይጅምሩ። ኣብ መንጎ ግን ብደቁ ኣዝዩ ስለ ዝተሸቐለ ደው ኢሉ ድሃይ ደቁ ይገብር እሞ፣ እንተኾነ ግን ነቲ ደወሉ ዝቕበል ሰብ ኣይነበረን። ሽዑ ተሻቒሎም ክልቲኦም ቀልጢፎም ድሃይ ደቆም ክገብሩ ናብ ገዝኦም ኸዱ። ድሓር ግን ኣብ ናይ ክልቲኦም ዓራት ሰብ ዝደቀሰ ስለ ዝመስል ዝነበረ ደቂሶም ኣለዉ ኣይትሻቐል ኢላ ጄሲካ ንዳን ትነግሮ። እንተኾነ ግን በዓል ካይን ዲናን ካብቲ ዝኸድዎ ተመሊሶም ዘይኮነ ዓራቶም መተርኣስ እዮም የእትዮምሉ ነይሮም። ብድሕሪ እዚ ጄሲካ ቤላ ዝኾነ ናይ ሮማንቲክ ምሸት ከሕልፉ ምድለዋታት ይጅምር። እንተኾነ ግን ኣብዛ ጽብቕቲ ግዜ ሃንደበት ናይ ማካፌ ሰባት ናብቲ ናይ በዓል ዳን ሆቴል ማዕጾ ሰይሮም ይኣትዉ እሞ ብኡ ንብኡ ተኹሲ ይኸፍቱ። ዳን እውን ሽዑ ንሽዑ ናይ ቮድካ ጥርሙስ ኣልዒሉ ናብኦም ይውርውሮ እሞ ኣብ ኣየር ከሎ ተኪሱ ድማ ንኽልቲኦም የቃጽሎም። ክልተ ሰባት መጺኦም ጥራይ ዘጥቅዕዎ መሲልዎ ተረጋጊኡ እንተነበረ፣ ድሓር ግን ሓደ ሳልሳይ ከም ዝጸንሐ ንርኢ። ከምኡ እውን ንጄሲካ ሒዙ ብኣ እንዳፈራርሐ ንዳን ሽጉጡ ከውርድ ይነግሮ እሞ፣ ዳን ድማ ሽጉጡ ናብ መሬት ዘቐምጥ ዘሎ መሲሉ ብፍጥነት ካብ ጫምኡ ካራ ኣውፂኡ ናብቲ ወዲ ሸኽለሉ። ሽዑ ክልቲኦም ሰንቢዶም ድሃይ ደቆም ክገብሩ ናብ መደቀሲኦም ይኣትዉ እሞ፣ በዓል ካይን ኒናን ኣብ ዓራቶም መተርኣስ ገይሮም ከም ዝኸዱ ይርእዩ። ብኡ ንብኡ ኸኣ ብፍጥነት ድሃይ ደቆም ንኽገብሩ ብሓንሳእ ይወፁ። ሽዑ ዳን ኣብ ሊፍቲ ከለዉ ብዛዕባ ሕሉፍ ማንነተይ ንኽነግረኪ እየ ሎሚ ምሸት መዲበ ነይረ፣ እንተኾነ ግን ከምዚ ዝረኣኽዮ ኣይተሳኻዐለይን ብምባል ብዛዕባ ሕሉፉ ክነግራ ይፍትን እሞ፣ ጄሲካ ግን ሕጂ ንዓይ ዘገድሰኒ ድሃይ ደቀይ ጥራይ ብምባል ብዳን ኣዝያ ሓሪቓ ከም ዘላ ንርኢ። ናብ በዓል ካይል ምስ ከድና ድማ ካይል ነቲ ዝፃወቱ ዝነበረ ጌም ስዒሩ ካብ መድረኽ ምስ ወረደ ብኡ ንብኡ ጊያንን ጄሲካን ድማ ናብቲ ቦታ በጺሖም ብምሉኦም ስድራ ቤት ካብቲ ቦታ ክወፁ ይጅምሩ። ኣብ መንጎ ግን ዳን ንስድራ ቤቱ ቅድሚ ሕጂ ኣነ ዝተባህለ ቀንጻሊ ከም ዝነበረን ንገንዘብ ክብል ጥራይ ልዕሊ 40 ሰባት ብሓንሳእ ከም ዝቐተለን ይነግሮም እሞ፣ እንተኾነ ግን እቲ ህይወት ንሱ ጽሊእዎ ካብ ሓላፊኡ ሃዲሙ በይኑ ክነብር ከም ዝጀመረን ናተይ ዝብሎ ስድራ መስሪቱ ድማ ካልእ ሰብ ከም ዝተቐየረን ይነግሮም። ወሲኹ እውን እቲ ሽዑ ሓላፊ ዝነበረ ሕጂ ንዓይ ክቐትለኒ ደልዩ ኣሎ ብምባል ብጸላእቱ ይህደን ከም ዘሎ ይነግሮም። እንተኾነ ግን ደቁ ሎማዓንቲ እንታይ ዓይነት መስተ ኢኻ ሰቲኻ ብምባል ኣቦኦም ዝብሎ ዘሎ ሓቂ ይመሰሎምን ነይሩ። በዚ ጸኒሑ ዘይተባህለ ሓደ ካብቶም ናይ ማካፌ ሰባት መጺኡ ክትኩሰሎም ምስ ጀመረ ግን እቲ ጉዳይ ሓቂ ምዃኑ ይርድኦም። ዳን ድማ ብቕልጡፍ ምስኡ እንዳተታኾሰ ክቃለሶ ይጅምር። ንዕኡ ስዒሩ ድማ ነታ መሪሓቶም ዝመጸት ካልእ ናይ ማካፌ ተለኣኺት ጓል ንዓኣ እውን ይቐትላ። ኣብ መወዳእታ ድማ ንስድርኡ ከም ብሓድሽ ኣኪቡ ኮፍ ኢሎም ክዕልሉ ይጅምሩ። ሽዑ ዳን ከምቲ ኣቐዲሙ ዝነገሮም ኣዝዩ ሓደገኛ ቀንጻሊ ከም ዝነበረን እንተኾነ ግን ብሕሉፍ ህይወቱ ኣዝዩ ከም ዝጠዓሰን ይነግሮም። ኣብዚ ሰዓት እዚ ድማ ስድርኡ ብዛዕባ ናይ ዳን ዘይወሓጠሎም ባህርታት ክበርሃሎም ይጅምር። ለካ ዳን ምዝዋር ዘይፈቱ፣ ኣብ ማሕበራዊ መራኸቢ ድማ ዝኾነ ዓይነት ናቱ ነገር ፖስት ዘይገብር፣ ከምኡ እውን ምስ ሰብ ዘይቀርብ ዓይነት ሰብ ምዃኑ ካብ ጸላእቱ ክሕባእ ደልዩ ከም ዝኾነ ይርድኦም። እዚ ኩሉ ነገር ከም ምስጢር ሒዝዎ ንዕኦም ብዘይምንጋሩ ሰበይቱን ደቁን ድማ ኣዝዮም ብኡ ከም ዝተቐየሙ ይነግርዎ። ቀጺሉ ድማ ዳን እቲ ኦልጊ ዓርኩ ዝሃቦ ሓድሽ ፓስፖርቱ ይህቦም እሞ፣ እንተኾነ ግን ናይ ኩሎም ሽም ይኹን ማንነት ተቐይሩ ከም ዘሎ ይርእዩ። እዚ ኩሉ ዓመታት ሽግርካ ካባና ሓቢእኻዮ ነይርካ፣ ሕጂ ምሳና ኮይንካ ክትፈትሖ ኣይትኽእልን ኢኻ። ኣነ ማንነተይ ይኹን ካልእ ነገረይ ዘቐይር የብለይን ብምባል ነብኡ ሽግርካ ተደሊኻ በይንኻ ኮንካ ተፋለሞ ብምባል ገዲፍዎ ካብቲ ቦታ ይኸይድ። ጄሲካ እውን ብወገና ደቃ በይና ንኽተዕቢ ወላ ሓንቲ ጸገም ከም ዘይብላን እቲ ጸገም ንሱ ምስኣ እንተሎ ጥራይ ምዃኑ ነጊራ ካብኣን ካብ ደቃን ንኽርሕቕ ትነግሮ። ናብ ሆቴላ ተመሊሳ ድማ ናብታ ሓደ እዋን ኣብ ጂም ተላልያታ ዝነበረት ግዌን ዝተባህለት ሰበይቲ ትድውል። ንጽባሒቱ ድማ ግዌን ታክሲ ጌርኪ ንስኽን ደቅኽን ናባይ ምጽእ ትብላ እሞ፣ ጄሲካ ደቃ ሒዛ እንዳኸደት ኮላ ዳን ኣብ መንገዲ ጸኒሑ ካባይ እንተርሒቕኩም ኣነ ክከላኸለልኩም ኣይክእልን እየ ብምባል ካብቲ ሆቴል ወጻኢ ሰላም ከም ዘይረኽቡ ይነግሮም እሞ፣ ጄሲካ ግን ምሳኻ ተሊና ኢና ሰላም ንስእን ብምባል ካልኣይ ግዜ ካብኣን ካብ ደቃን ክርሕቕ ነጊራቶ ደቃ ሒዛ ብታክሲ ጌራ ናብ ግዌን ትኸይድ። ናብኣ ምስ በጽሐት ግን ግዌን ካብ ዝተጸበየታ ንላዕሊ ኣዝያ ሃብታም ሰብ ኮይና ትጸንሕ። ሽዑ ናብታ ናይ ግላ ጀት እትያ ድማ ንዓኣን ንደቃን ዝብላዕ እንዳሃበት ንጄሲካ ዝተረጋግአ ብምባል ከተዕልላ ትጅምር። ሽዑ ጉዌን ብዛዕባ ናይ ቀደም ኣፍቃሪኣ ዕላል ትኸፍት እሞ ናይ ቀደም ኣፍቃሪኣ ንዓኣ ገፊዑ ምስ ካልእ ሰብ ከም ዝተመርዓወን ተመርዒውን ሰለስተ ቆልዑ ከም ዝወለደን ትነግራ እሞ ወሲኻ ኸኣ ኣብ ልዕሊ ኣፍቃሪኣ ነበር ሕነ ኣመንታን ክትፈዲ ንሰበይቱ ኣብ ጂም ከም ዝተላለየታ ትነግራ። ኣብዚ ሰዓት እዚ ጀሲካ ጉዌን እንታይ ትብል ከም ዘላ ይርድኣ። በዚ እውን ጉዌን ዳን ኣብ ሕሉፍ ህይወቱ ኣፍቃሪቱ ከም ዝነበረትን ንዕኡ ሕነ ክትፈዲላ ድማ ንስድራ ቤቱ ኣብ ኢድ ማካፍለ ንኽወድቁ ከም ዝገበረቶም እውን ንርኢ። ማካፍለ ድማ ናብ ዳን ደው ኢሉ ስድርኡ ከም ዝሓዞም ይነግሮ እሞ ንስድርኡ ከድሕን ተደልዩ ድማ ናብ ሓደ ኣረጊት ህንፃ ንኽመጽእ ይቖጽሮ። ዳን ድማ ብኡ ንብኡ ናብቲ ማካፍለ ዝበሎ ህንፃ ይበጽሕ እሞ እቲ ህንፃ ብምሉኡ ኣብ ትሕቲ ብረት ዝዓጠቑ ናይ ማካፍለ ሰባት ከም ዘሎ ንርኢ። ንዳን እውን ፌሮ ብኢዱ እትዮም ናብ ማካፍለ ይወስድዎ እሞ ዳን ምምፅኡ ዝረኣየ ማካፍለ ድማ ትፈልጥ ብጣዕሚ እየ ናፊቐካ፣ ንዓስካ ሕቆፈኒ ይብሎ እሞ ኣብ መወዳእቱ ማካፍለ ኣቦኡ ንዳን ምዃኑ ንርዳእ። ንገዛእ ወዱ ክቐትሎ ዝደለየ ግን ቀደም ንበይኑ ገዲፍዎ ካልእ ህይወት ስለ ዝጀመረ እዩ። እንተኾነ ግን ኣብ ዝሓለፈ ንዕኡ ንኽቐትሉ ዝለኣኹም ሰባት ዳን ብዘገርም ጥበብ ስለ ዝቐተሎም ማካፍለ ንዳን ዳግማይ ዕድል ክበካ ኣብ ትሕተይ ኮይንካ ናብቲ ናይ ቀደም ስራሕካ ተመለስ ይብሎ። እንተ ኣቢኻ ግን ኣብ ቅድሚ ዓይንኻ ስድራኻ ክቐትሎም ይብሎ እሞ ኣማራፂ ዘይብሉ ዳን ድማ ከይፈተወ ብሓሳብ ናይ ማካፌ ይሰማማዕ። ብኸምዚ ድማ ስድርኡ ካብ ናይ ማካፌ ማእሰርቲ የውፅኦም። ደቁ ግን በቦም ኣዝዮም ስለ ዝሓዘኑ ንጀሲካ ኣቦና ካባና ክፍለ እንዳረኣኺ ስቕ ኢልኪ ዲኺ ትርኢ ገለ ነገር ግበር እንዳበሉ ይጭቕጭቕዋ። ናይ ደቃ ጭቕጭቕ በርቲዕዋ ድማ ጀሲካ ኣብ መወዳእታ ሓደ ሓሳብ ይመጻላ እሞ ንሱ ኸ ናይ ጓላ ፓምፐር ትቕይር መሲላ ነቲ ዝሕልዎም ዝነበረ ሰብ ተጥቅዖ እሞ ብኡ ንብኡ ኸ ደፊኣ ካብቲ ፐላሶ ተፅጥፎ። ኣብቲ ሓደ ድማ ማካፍለ ካልእ ስራሕ ነይርዎ። ስርሑ ኸሳልጥ ካብቲ ቦታ ምስ ከደ ጉዌን ድማ ነዛ ዕድል ክትጥቀመላ ኢላ ንዳን እንዳተነኸፈት ኣብ ስምዒት ክተጥዎ ትፍትን። ኣብዚ ሰዓት እዚ ስድርኡ ቀስ እንዳበሉ ናብቲ ዳን ዘለዎ ክፍሊ ክኣትዉ ይጅምሩ። ዳን እውን ኣይሓመቐን። ንጉዌን ክሳዳ ቆሊፉ ከምቲ ፍንትት ይገብራ እሞ ስድርኡ እውን ኣብቲ ገዛ ንዳን ክሕሉ በይኑ ተሪፉ ዝነበረ ነቲ ናይ ማካፍለ ቴክኒሽያን ወዲ ሽጉጥ ዓቂኖም ይማርኽዎ። ሽዑ ዳን ናብ ስድርኡ ኸይዱ ስለ ዝሓለፈ ህይወቱ ከም ምስጢር ገይሩ ብምሓዙ ኣዝዩ ከም ዝተጋግየ እንዳነገረ ዘይመንገሪኡ ምኽንያት ግን ንዕኦም እውን ጭንቀት ከይኮኖም ብምባል ዝሓለፈ ዓመታት ካብ ጸላእቱ ክሕባእ ክብል ብጣዕሚ ዘጨንቕ ህይወት ከም ዝነበሮን ካብ ሕጂ ንድሓር ግን ንስድርኡ ዝከላኸልን ወላ ሓንቲ ምስጢር ከይሓበአ ድማ ኩሉ ነገር ብግሉጽነት ዝነግሮም ኣቦ ከም ዝኸውን ይዛረብ። ማካፍለ እውን ናብ ጉዌን ደው ኢሉ ዝቕበሎ ሰብ ምስ ሰኣነ ገለ ሽግር ተፈጢሩ ከም ዘሎ ይርድኦ። ካይል ድማ እቲ ቴክኒሽያን ሒዝዋ ዝነበረት ድሮን ባዕሉ ተቋጻጺሩ ከብርራ ይጅምር እሞ ኣቦኡ ዳን መጺኡ እውን በታ ድሮን ኣብቲ ከባቢ እንታይ ይፍጠር ከም ዘሎ ይርኢ። ሽዑ ኣብቲ ስክሪን ብዙሓት ናይ ማካፍለ ሰባት ዕጥቆም ዓጢቖም ናብኡ ይመጹ ከም ዘለዉ ድማ ይርኢ። ሽዑ ዳን ንስድርኡ ንስኹም ተቓላጢፍኩም ናብ ናይ መጨረሻ ደርቢ ናይዚ ህንጻ ውጹ፣ ኣነ ግን ነዞም ሰባት ካብኦም ክሃድም ዘይኮንኩ ሓንሳእን ንመወዳእትኡን ከጥፍኦም ኣለኒ ብምባል እታ ድሮን ንካይል ሂቡ ብኣ እንዳተጠቀመ ድማ ክሕብሮ ክልቲኦም ዝረዳድእሉ ማይክሮፎን እውን ይህቦ። ብድሕሪ እዚ ንስድርኡ ናብ ላዕለዋይ ደርቢ ናይቲ ህንጻ ሰዲዱ ምስቶም ናይ ማካፍለ ሰባት ክገጥም ይጅምር። ወላ እኮ ጸላእቱ ኣዝዮም ብዙሓት እንተነበሩ ዳን ግን ብዝነበሮ ሕሉፍ ተመክሮን ብሓገዝ እቲ ድሮን ዘብርር ዘሎ ወዱን ተጠቂሙ ሓደ ብሓደ ንጸላእቱ ከጥቅዖም ይጅምር። ኣብ መንጎ ድማ ነብኡ ነንሕድሕድና ክንቀታተል ጽቡቕ ኣይኮነን፣ ነዞም ናትካ ሰባት ተመለሱ በሎም፣ ኣነ ድማ ስድራይ ሒዘ ብሰላም ካብዚ ቦታ ክኸይድ እየ ዝደሊ ይብሎ እሞ ማካፍለ ግን ኣዝዩ ጨካን ሰብ ስለ ዝነበረ ንኹሎም ነቶም ናቱ ሰባት ናብ ዳን ንኽትኩስ ይእዝዝ። ናብ ጉዌን ደው ኢሉ ድማ ከም ትበራበር ገብራ እሞ ብቕልጡፍ እውን ናይ ዳን ስድራ ንኽትረኽቦም ይእዝዛ። በዓል ጀሲካ እውን እታ ሊፍት ንላዕሊ ገጻ ቁጽሪ እንዳወሰኸት ክትመጽእ ትጅምር እሞ ዝኾነ ሰብ ናብኦም ገጹ ይመጽእ ከም ዘሎ ይርድኣ። ሽዑ እታ ሊፍት ቅድሚ ምምጻኣ ደቂ ኣብ ሓደ ቦታ ተሓብኦም እሞ እታ ሊፍት ምስ በጽሐት ድማ ብዘይ ምቁራጽ ክትትኩስ ትጅምር። እታ ሊፍት ምስ ተኸፈተት ድማ ጉዌን ካብታ ሊፍት ትወጽእ እሞ ኣብዚ ሰዓት እዚ ናይ ጀሲካ ሽጉጥ ጥይታ ወዲኣ ከም ዘላ ድማ ንርዳእ። ጉዌን እውን ኢድ ብኢድ ምስ ጀሲካ ተባኢሳ ከም ተወድኣ ስለ ዝተረድኣ ብድፍረት ናብኣ ገጻ ትጽጋዕ። ካይል እውን ብድሮን ገይሩ ነብኡ ክቐትሉ ዝመጹ ጸላእቲ ንዳን ብየን ብየን ከም ዘለዉ ይነግሮ። ዳን እውን ኣይሓመቐን። በብሓደ ንኹሎም ጸላእቱ ክዝርሮም ከሎ ንሪኦ። ኣቦኡ ንዳን እውን ወላ እኮ ብወዱ ከዲዕኒ ብምባል ኣዝዩ ሓሪቑ እንተነበረ፣ ብውሽጡ ግን በቲ ዳን ዘርእዮ ዝነበረ ክእለት ኣዝዩ ይድነቕ። ኣብ መወዳእታ እውን ማካፍሌ ባዕሉ ነታ ድሮን ተኩሱ የውድቓ። በዓል ጀሲካ ድማ ኣብቲ ሓደ ጀሲካ ባእሲ ስለ ዘይትኽእል ግዌን ንጀሲካ ኣበርቲዓ ብምቕጥቃጥ ክተሳቕያ ኮላ ንሪኣ። ዳን ድማ ኣቦኡ ብበትሪ ገይሩ ሓንኪሉ የውድቕ እሞ ሽጉጡ ናብኡ ኣቕኒዑ ድማ ተመርዒኻ ካብ ትወልድ ንደሓር ስድራኻ ከመይ ዓይነት ድኹም ሰብ ከም ዝቐየሩኻ ርአ እንዳበለ እንዳተኮሰ ከፈራርሖ ይጅምር። ግዌን ከኣ ንጀሲካ ቀጥቂጣ ኣብ መሬት ድሕሪ ምድርባይ ናብ ደቃ ትቕጽል። ጀሲካ ድማ ግዌን ብደቃ ስለ ዝመጻታ ኣዝያ ሓሪቓ ዘለዋ ሓይሊ ኣኪባ ክተጥቅዓ ዋላ እንተፈተነት፣ እንተኾነ ግን ግዌን ናይ ባእሲ ሕሉፍ ተመክሮ ስለ ዝነበራ ብቐሊሉ ንጀሲካ ናብ ታሕቲ ትድርብያ። ዳን ድማ ናይ ኣቦኡ ሽጉጥ መንጢሉ ኣብታ ሽጉጥ ዝነበረ ጠያይቲ ድርብዮ። ኣብዚ ሰዓት እዚ ክልቲኦም ሽጉጥ ስለ ዘይነበሮም ድማ ኢድ ብኢድ ክበኣሱ ይጅምሩ። ጀሲካ ድማ ኣብቲ ሓደ ሕጂ እውን ናይ ዘለዋ ሓይሊ ተጠቂማ ብዕንጨይቲ ገይራ ናብቲ ግዌንን ደቃን ዘለዎ ቦታ ክድይብ ትፍትን እሞ፣ እንተኾነ ግን እቲ ዕንጨይቲ ተሰይሩ ትወድቕ እሞ ተሃስያ ክትተርፍ ኮላ ንሪኣ። ግዌን እውን ኣብ ላዕሊ ኮይና ብጀሲካ ክትላገጽ ትጅምር። ጀሲካ ድማ ነቲ ዝተሰብረ ዕንጨይቲ ሒዛ ናብቲ ላዕሊ ንምድያብ ካልኣይ ግዜ ትፍትን ኣምሲላ ድማ ነቲ ዕንጨይቲ ናይ ዘለዋ ሓይሊ ወርዊራ ንግዌን ትሽኽለላ። ዳንን ኣቦኡን ድማ ኢድ ብኢድ ዝነበሮም ባእሲ ናብ ሽጉጥ ተቐይሩ ማካፍሌ ንዳን ኣውዲቑ ሽጉጥ ዓቂኑሉ ከሎ ንሪኦ። ኣብዛ ሰዓት እዚኣ ግን ስድርኡ ንዳን መጺኦም ነቦኦም ከም ዘፍቅርዎን ሕጂ እውን ካብኦም ክፍለ ከም ዘይደልን እንዳነገሩ ንማካፍሌ ሓሳቡ ይሰርቅዎ እሞ ዳን ድማ ነዛ ዕድል ተጠቂሙ ንማካፍሌ ብበትሪ ገይሩ ብምህራም ሽጉጥ ይሕድጎ። ኣብ መወዳእታ ድማ ዳን ስድርኡ ሒዙ ብሰላም ካብቲ ህንጻ ክወጽእ ከሎ ፖላይስ እውን ናብቲ ህንጻ ከም ዝመጹ ንርኢ። ኣብ መወዳእታ ናይ ፊልምና ድማ ኒና ሓያል ናይ ሃይስኩል ሪፖርተር ኮይና ዳን እውን ናቱ ዝብሎ ናይ ሰልፍ ዲፈንስ ቤት ትምህርቲ ከም ዝኸፈተን ሰበይቱ ጀሲካ እውን ብወገና ካብቲ ትሰርሖ ዝነበረት ናይ ጨጉሪ ወፅያ ኣሰልጣኒት ናይ ስፖርት ከም ዝኾነትን እቲ ብስድርኡ ጌም ንኽጻወት ዘይፍቀደሉ ዝነበረ ካይል ድማ ጌም ንኽጻወት ተፈቒድሉ ብዕሊ ሓያል ጌመር ኮይኑ ኩሎም ስድራ ነናቶም ስራሕ ከም ዝሓዙን ርኢና ተኣኪቦም እውን ብሓጎስ ካብ ከተማ ወፂኦም ክዛወሩ እንዳረኣና ፊልምና ዘ ፋሚሊ ፕላን ኣብዚ ትውድእ። እሞ ከተኸታተልትና ነዛ ፊልም እንተፈቲኹማ ላይክ ምግባር ኣይትረስዑ። ከምኡ እውን ሳብስክራይብ ብምግባር ናይ ኩሉ ግዜ ተኸታተልቲ እዚ መደብ ክትኮኑ ዕድመኩም እንዳበልኩ ኣብ ቀጻሊ ብኻልእ ፊልም ክሳዕ ንራኸብ ሰሰና እዩ።